سلام كمي تخونو تختاتلتنا زحريكم حريا بوستيو نلومينا بزحازنيوم زيناتات حريا بوست كنساقر فلمواغن بقند رسا زيناتات كنفلموام سراويت تግራይ ናብ ኩናት ኣትዮም ሰነዱ ዘይተረኸበ ድማ ናብ ዓዶ ክምለስ ተኣዚዙ ኣብ መዋሰኒ ከባቢ ባንዴራ ተቃፂሎም ብኦንዎ ድማ ናብ ከቢድ ዕገርገረ ተቀይረሎ ዘርዝረለና ኣመራርሓ ሰራዊት ትግራይ ናይ መወዳእታ ዝበሎ መልእክቲ ሕሊፎም ጽምዶ ኣብ ዘይከበሰሎ በርኪ በጽሕውን ይረሎም ፌደራል በተደመርቲ ተጋሩ ተስፋ ቆሪጹ ተባሂሉ ዝብሉን ካልኦት ሓደሽቲ ሓበሬታታት ሒዝና ኣልኮመ ቀሪብና ኣለና ሰራዊት ትግራይ ናብ ኩናት ኣትዮም ሰነዱ ዘይተረኸበ ድማ ናብ ዓዶ ክምለስ ተኣዚዙሎ ሰራዊት ትግራይ ኣብቲ ሓይልታት ሱዳን ዘካይድዎ ዘለዉ ኩናት ንመስጋገር መንግስቲ ሱዳን ወጊኑ ናብ ኩናት ከም ዝኣተወ ተገሊጾም ኣብ ማዓስከራት ሱዳን ካብ ዘለዉ ተጋሩ ድማ ሰነድ ስደተኛ ዘይብሎም ናብ ኢትዮጵያ ክነባረሮም ኢና ዝብል መምርሒ ከም ዝወረደ ዘኒው ዓረብ ዝተባሃለ መርበብ ሓበሬታ ቃሊሖም ብጀነራል ዓብዱልፈታህ አልቡርሃን ዝምራሕ መስጋገር መንግስቲ ሱዳን ምስ ብሻዕብያ ዝምራሕ መንግስቲ ኤርትራን ሕወሓትን ዘለዎ ዝምድና ናብ ዝለዓለ በርኪ ተሰጋጊሩ ከም ዘሎ እቲ መርበብ ሓበሬታ ቃሊሖም እቲ ዝምድና ክሳብ ተዋጋእቲ ሓይልታት ትግራይ ንጀነራል አልቡርሃን ወጊኖም ዝዋግኡሉ በርኪ ዝዓበየ ከም ዝኾነን ገለ ካብኣቶም ብመንግስቲ ኢትዮጵያ ካብ ምዕራብ ትግራይ ተፈናቂሎም ኣብ ምብራቅ ሱዳን ኣጽሊሎም ዝጸንሑ ኣለዎም ኢሎም እቲ መርበብ ሓበሬታ ወሲኹ እቶም ናብ ሰራዊት ዘይተጸንበሩ ይኹኑ ሰነድ ስደተኛታት ዘይብሎም ብቁልጥፍ ከምዝገቡ እንተዘይ ኮይኑ ናብ ኢትዮጵያ ክጥረዙ ከም ዝተነገሮም ኣቃሊሖም በተመሳሳሊ ኣብ መንጎ ሱዳንን ኢትዮጵያን ዘሎ ወጥሪ ናብ ዝለዓለ ወጥሪ ተሰጋጊሩ ኣብ ዘሎ እዋን ኣብ መንጎ ሓይልታት ትግራይን መንግስቲ ኢትዮጵያን ሃንደበት ኩናት ክውላዕ ተኽእለሉ ክብል ኣጠንቂቑሎ መንግስቲ ኢትዮጵያ ካብ ደዋት ሱዳን ስሒቡ ናብቲ ምስ ሓይልታት ፋኖ ዘካይዶ ዘሎ ጽዑጽዑ ኩናት ከምኡውን መዋሰኒ ከባብታት ትግራይ ዘዋፍሮ ዘሎ ኮይኑ ሰራዊት ሱዳን በወገኑ ናብ ደቡብ ኢትዮጵያ አልፋሽቃ ተጸጊዑ ሓደሽቲ ወታደራዊ መደበር ይሃነጽ ከም ዘሎ መቅልሑ ይዝከርዮም ቀዳማይ ሚኒስትር አብይ አሕመድ ምስ ሱዳን ሕቶ ዕርቂ ከም ዘቀረበ ዝግለጽ ኮይኑ እንተኾነ በወገን ጀነራል አልቡርሃን ነቲ ዝቀረበ ሕቶ ዕርቂ ከም ዝነጸጎን ህውከት ሱዳን ክጋደድ ይሰርሕ ከም ዘሎ ከም ዝሓበሮ መቅላህና ይዝከርዮም እቲ በሓይልታት ትግራይን ካልኦት ውሽጣዊ ሃገራዊ ቅልውላውን ኣብ ከቢድ ወጥራት ዘሎ ስርዓት ኢትዮጵያ በመንገድ ዝቀርቦም መራሕቲ ሃገራት ምስ ኤርትራ ኮላይ ተመሳሳሊ ሕቶ ሽምግልና አቅሪቦ ከም ዝፈሸለውን ዝዝከርዮም ኣብ መዋስንቲ ከባቢ ባንዴራ ተቃፂሎም ብኦንቦ ድማ ናብ ከቢድ ዕገርገረ ተቀይረሎ ኣብ መንጎ ክልል ኦሮሚያን ክልል ሲዳማን ከቢድ ብተኩስ ዝተሓገዘ ግርጭት ተወሊዕሎ ዘጊድ ቁጥሮም ዘይተነጸሩ ሰባት ድማ በቲ ዕገርገር ከም ዝሞቱ ይቃላሕሎ እቲ ኣብ ዞባ ክልል ሲዳማን ኦሮሚያን ፍሉይ ቦታ ዞባ ጉጂ ወረዳ ገርጂ ፍሉይ ቦታ ጉባህሚም ባንዴራ ሲዳማ ብፖሊስ ኦሮሚያ መቅጻሉ ሲዕቡ ዝተወልዐ ግርጭት ናብ ካልኦት መዋስንቲ ከባብታት ይሰፍሕ ከም ዘሎ ተሓቢሮም ኣብቲ በሓይል ብረስ ተደገፈ ምዃኑ ዝተነገረሉ ግርጭት ፍሉይ ሓይልን ምልሻን ክልል ሲዳማ ብሓባር ብምዃን አንጻር ፍሉይ ሓይልን ምልሻ ኦሮሚያን ይዋግኡ ከም ዘሎ ተቃሊሖም እቲ ንባንዴራ ምቅጻል ኣሳቢቡ ዝተወልዐ ግርጭት ኣቀዲሞ ብሕቶ ግዛት ይግባአኒ ፈኸምና በለዝ መፀን ኣብ ህዝቢ ክልል ሲዳማ ናይ ተወሪርና መንፈስ ከም ዘሎ ይሕበር እቲ ኣብ ውሽጣዊ ኩናት ሕድሕድ ኦሮሚያ ኣምሓራን ትግራይን ተጸሚዱ ዘሎ ጭኹሎም ኣብ ሃገር ዝራይ ዘሎ ሽግራት ከም ዝኾነ ዝነገረሉ ስርዓት ኢትዮጵያ ዘጊድ ነቲ ኣብ መንጎ ክልቲኡ ክልል ዝተወልዐ ግርጭት ንምህዳም ዝገበሮ ፈተና ከም ዘለ ተሓቢሮም ከምዚ ዓይነት ማሕበረሰባዊ ግርጭት ከም መናውሒ ስልጣን ከም ዝጥቀመሉ ዝግለጽ ገዛ ስርዓት ኢትዮጵያ በተመሳሳሊ መሬት ምዕራብ ትግራይ ድሕሪ ሕዚ ህዝቢ ኣምሓራን ትግራይን ፈጺሞም ከም ዘይሰምሩ ዝረኸብናዮ ወርቃዊ ዕድል መጻወቲ ካርታ እዩ ከም ዝበሉ ድማ ይፍለጥ እዮም
ኣመራርሓ ሰራዊት ትግራይ ናይ መወዳእታ ዝበለው መልእኽቲ ሕሊፎም ጽምዶ ኣብ ዘይኸበሰሉ ብርኪ በፂሑውን ይልሎ ሓደ ከባዘስ ሰራዊት ትግራይ ካብ ትግራይ ዝኸድዑ ጀነራላት ተጋሩ ዘመረቱ እዮም ክብል ገሊጽዎም ኣሎ ዋና አዛዚ ግንባር ደቡብ ጀነራል ጆን መዲድ ጽላት ህዝብ ትግራይ ንምጥፋ ብኡጎዝ ይኾነሎም ምዃኖም ተረዲኦም ንስልጣንን ጥቕምን ኢሎም ህዝብ ትግራይ ተዳኺሙ እዩ ተስፋ ቆሪጹ እዩ ሕዝነት ፋዮ ዝብሉ ባንዳታት እዮም ይጥቀሙ ኣለው ኢሎም ሓይሊ ብልጽግና ግን ስቁልኩም ኣብ መንጎ ተጋሩ ዘሎ ኣፈላላይ ኣስፍሕዎም ነንደባዕሎም እናዋጋናይና ንስዕሮም እናበለ የልፋልፎም ከም ዘሎ ሓቢሮም ጆን መዲድ ኣብቲ ናብ ጀነራል ሳሞራ ዘነጻጽረ ከም ዝኾነ ዝግመት መደርኡ ዝመረቱ ኢታማጆር ሹማትን ጀነራላትን ንስልጣን ንሓደ ሸሕ ሄክታር መሬት ጥቕማ ጥቕሚ ኢሎም ህዝቢ ትግራይ ይወቃዕ ይጥፋ ንሕና መቐለ ክንኣቲና ፒፒ ሓግዘና ይብሉ ክበለ ገሊጾም ንሱ ጸልዓ ዝበሎ ስርዓት ኢትዮጵያ ንውዳበታት ዘዳኽሙ ከም ንስምረት ምትዴፍ ዘዳኽሙ ሸፋቱ ኣብ ዓፋር ውዳበታት ይፈጥረን ይቃለሰና ኣሎ ክብል ኻሲሱ ወሲኹ ድማ ብናይ ብልጽግና ኦሮሞ ተኪኦም ካድረ ብልጽግና ኮይኖም ዝሰርሑ ዘለው እዮም ድሕሪ መዋል ብሸነኸ ትግራይ ጽምዶን ድሕሪት ኣብ ዘይምለሰሉ ደረጃ ከም ዝበጽሕ ሕብሪሎ ድሕሪት ኣብ ትግራይ ኣብ መንጎ መሪሕነት ህወሓት ዝተፈጠረ መግምማዕ ናብ ትዲኤፍ ልሒኹ ሓዲኡ ምስ ኣብ ትግራይ ዘሎ መሪሕነት ገሊኡ ድማ ምስ ኣብ ሸዋ ዘሎ ስርዓት ኢትዮጵያ ወጊኑ ሕድሕዶም ካብ ዘካሰሱ ጸኒሖም እዮም አሞዳታ ፌደራል በተደመርት ተጋሩ ተስፋ ቆሪጹ ተባሂሎም አብይ አህመድ ብናቴ ዝብሎም ኣብ አዲስ አበባ ዝማኸሎም አመራርሓ ተወለድ ትግራይ ተስፋ ቆሪጹ ተባሂሎም ትግራይ ንምፍራስ ተሃውን ፕሮጀክት ካብ ፕሮፓጋንዳ ንላዕሊ እምበር አባይታ ዘሎ ጭቦጥ ኩነታት ዝተፈለየ ከም ዝኾነ ይግለጸሎ እጩ ሓይሊ ፌደራል መንግስቲ ንዓፋር ኣብ ትግራይ ሱም ፖለቲካዊ ውዳበ ዝመስረታዊ ውድባትን ፉልጣት ውልቀ ሰባትን ጀነራላትን ቢልዮናት ገንዘብ ይወሃቦም ከም ዘሎን በመንጸር ዝተዋም ተልኾ ኣብ ምዕዋት ግን ኣድማዕ ይኮነን ተባሂሎም ሕዚ ኣብ ሚድያን ዝመጹ ኣመራርሓ ይኹን ዕጡቃት ሓይልታት ዝውሃብ ዝነበረ በጀት ተቐኒሱ ክውሃቦም ትእዛዝ ከም ዝተመሓላለፈ ተቃሊሖም ነዚ ወጻ ሓበሬታ ንምሽፋንን ንምእራምን ንብልጽግና ዝያዳ ንምእማንን ብናይ ብልጽግና ሶፍትዌር ዝተዓጠቑ ተወለድቲ ተጋሩ ብዝተወደበ መንገዲ ይዝርግሕዎ ከም ዘለው ድማ ይግለጸሎም زخبركم تخطاتلتي حريا بوست لو مستدالو حدش حبريتاتات نزوم تخطاتلكموم يمسلو نيروم نتسناي مكتالكم دما هزينا اينا نمسجن سلام